ሰላም ሰላም፣ ካብ ኩሉ ኩርናዓት ኮንኩም ንመደባትና ትከታተሉ ዘለኹም ዝኸበርኩም ዝኸበርክን ከመይ ቀኒኹም? ኣብ ዘለኹሞ ሰላም፣ ፍቕሪ፣ ጥዕና ይዕሰልኩም እሞ ንሎሚ ሒዘልኩም ቀሪበ ዘለኹ መደብ ከምቲ ኣቦታትና ዝብልዎ 50 ለሚን ንሓደ ሸኽሚ ንብዙሓት ግን ጨና እዩ እሞ፣ ስለዚ ንሎማዓንቲ ሒዘልኩም ቀሪበ ዘለኹ መደብ ብሰሪ ዘጋጠማ ናይ ጥዕና ጸገም ካብ ዝተፈላለዩ ንጥፈታት በኾይራ ዘላ ገዲም ተጻዋቲት ኣስሊ ገዳም፣ ምስኣ ሕጽር ዝበለ ዕላል ክንገብር ኢና። ምክትታልኩም ይዕድም። ከምቲ ሰባት ዝተፈላለዩ ሽግራት ከጋጥሞም ከለዉ ንሰባት እንድሕር ኣካፊሎሞ እቲ ጾሮም ይፈኹሰሎም እሞ እቲ ዝደልይዎ ነገር ወይ ከዓ ክበጽሖ ዘሎ ነገራት ከዓ ክበጽሖ ይኽእሉ። ስለዚ ነዚ ኣብ ግምት ጌርኩም ንኹሉ ሰብ ተበጻሒ ንክኸውን ሼር ብትሕትና ክትገብሩ ንሓትት። ኣብ 2000 ዓመተ ምህረት ንሃገር ወኪላ ኣብ ስካንዲኔቭያ ዝተጻወተት እያ ማለት እዩ። ብድሕሪኡ እዚ ሕማም ዝጋጢሙ ማለት እዩ። ሆስፒታል ምስ ኣተወት ሕማቕ እያ ነይራ፣ ሕማቕ። ዳርጋ ሞይታ ኣነ ሓደ እዋን ድብኸኩሉ መዓልቲ ኣሎ። ዓይና ገልቢጣ ዓፍራ ንዓፍራ ኮይኑ 4 ሰዓት ሃለዋታ ጠፊኡ። ምስ ዓቕሙ እኳ ይመጣጠንን እንድዩ፣ ክብድ በለ እዩ፣ ግን እንዳሓፀቡ ድዮም እንዳበሉ ስጋዕ ሕጂ ኣፀኒሖምን ኣለዉ ማለት እዩ። በዚ ኣጋጣሚ ንህዝበይሲ በብዓቕምኹም ሓግዙኒ፣ ኣብ ንቡር ህይወተይ ክምለስ፣ ንቡርከ ክምለስ እየ ዝብል ማለት እዩ። ሕጂ እቲ 4 ወርሒ ሓፂር ክኸውን ይኽእል እምበር፣ እቲ ቃንዛን እቲ ሕማምን ግን መመሊሱ እዩ እንዳገደደ ዝኸይድ ዘሎ። ሕጂ ኣብ ሰሙን ክልተ ግዜ እያ ትሕፀብ ዘላ ማለት እዩ። ግን ብዓብዩ ንደገ ሕክምና ተባሂላ ስለ ዘላ ኩሉ ስፖርታዊ ማለት እዩ ሓገዙ ከበርክተላ። ሕራይ፣ ኣስሊ ከመይ ቀኒኺ? ከመይ ኣለኺ ጥዕና? ሕራይ ሎማዓንቲ ምሳኻ ክንዕሊ ኢና መፂና ዘለና። ምናልባት ነቲ ዘጋጠመኪ ጸገም ከም ዝሰማዕናዮን ከም ንሪኦ ዘለና ኣዝዩ ከቢድ ከም ምዃኑ ርዱእ እዩ። ዝተፈላለየ መቕረብ ፈተውትኽን መሳርሕትኽን ከምቲ ዘዕለሉናን ከምቲ ዝገለጹልናን ኣዝዩ ከቢድ ከም ዘሎ ኢና ፈሊጥና ዘለና። ስለዚ ቅድሚ ናብኡ ምስጋርና ግን ብመጀመርያ ምሳኺ ምስ ነብስኺ ክንላለ ሕጽር ኣቢልኪ፣ መን ኢኺ፣ መዓስ ተወሊድኪ፣ ኣበይ ትጻወቲ ነይርኪ ዝኣመሰሉ ሕቶታት ምስ ሳና ክትላለዩ። ሽመይ ኣስሊ ገዳም በሃል። 1987 ኣስመራ ተወሊደ ስታንታቶ ማለት እዩ። ኣብ መባእታ ቤት ትምህርቲ ጀሚረ ጓል 8 ዓመት ከለኹ ኩዕሾ ቤት ትምህርቲ ደረጃ ጀሚረ ናብ ማእከላይ፣ ካብ ማእከላይ ከዓ ንሃይ ስኩል ማለት እዩ። ድሕሪ ሃይ ስኩል ምስ ጋንታታት ተጠርኒፈ ማለት እዩ። ምስ ጋንታታት ተጠርኒፈ ብድሕሪኡ ናይ ስካንዲኔቪያን ምምራፅ መፂኡ ስካንዲኔቪያን ከይድና ማለት እዩ። ብቤት ትምህርቲ ደረጃ እያ ተጠርኒፋ ነይራ። ካብ ኩለን ቤት ትምህርትታት ዝነበረ ማለት እዩ። ብኡ ተጠርኒፍና ኢና ከይድና ነርና። ብድሕሪኡ እቲ ወግዓዊ ጋንታታት ተጠርኒፍና ማለት እዩ። እምበር ብቤት ትምህርቲ ደረጃ ቆይምና ኢና ንፃወት ነርና ሽዑ ግዜ ማለት እዩ። ብድሕሪኡ ካብኡ መፂና ኸዓ ምስ ተመስገን ተጠርኒፍና ማለት እዩ። ድሕሪ ተመስገን ናብ ሙሳዝጊ ማለት እዩ። ዝበዝሕ እዋን ምስ ሙሳዝጊ ግዜ የሕሊፍዮ ማለት እዩ። ድሕሪኡ ናይ ሳዋ ግዕዞ ኮይኑ ኸዓ ንሳዋ ከይደ ማለት እዩ። ኣብ ሳዋ 2 ዓመት ተፃዊተ ማለት እዩ። ናይ ብሳዋ ወኪለ ማለት እዩ። ድሕሪ ሳዋ ኣብ ስራሕ ዓለም እየ ተዋፊረ። ትምህርተይ ምስ ወዳእኹ ኣብ ስራሕ ዓለም ተዋፊረ። ብዙሕ ኣይቀፀልኩን። ካብ ጀሚሩ እኳ ካብ ወርሒ 2 እንዲ ጀሚሩ ሃንደበት እንዳተዛወርኩ እዩ በቃ። ወርሒ 2 መዓስ ማለት? ወርሒ 2 ናይዚ ዓመት ማለት እዩ። 2025። እወ፣ 2025 ጀሚሩ እንዳተዛወርኩ ሃንደበት እዩ። ኣስቀድሚኡ ሓሚመ ደኾነ ይኹን ሕማም ሓሚመስ ኣይፈልጥን እየ ነይረ። ሃንደበት እዩ ሕበጥ ጀሚሩ። ኣብኣ ከሎ ሆስፒታላት እየ ስጋዕ ሕጂ ኣለኹ ማለት እዩ። እቲ ጠንቂ እንታይ እዩ ሕጂ? ቁሩብ ካብቶም ሓኻይም ዝህብኹም ምኽሪ እንታይ እዩ? ጠንቂ ደኣ ኦሞፕራዞል፣ ኣሞክሲሊን ብዙሕ ትወስዲ ነይርኪ እዮም ዝብሉ ሰብ። ግን ንሱ ድዩ እቲ ጠንቂ ዋላ እንታይ እዩ እምበር እንዳተዛወርካ ሃንደበት እያ ኣጥቂዕኒ ማለት እዩ። ምልክታትስ ብዙሕ ኣይሃበንን። ዋ፣ ከቢድ እዩ። ካብ ሕክምና ናብ ሕክምና እዩ ማለት። መጀመርያ እኳ ሃለዋተይ ኣይፈልጥን እየ ነይረ። ኣጋጣሚ ሃንደበት ስለ ዘጥቅዓኒ ማለት እዩ። ድሕሪ እቲ ወርሒ ደሊኦ ቁሩብ ሃለዋተይ ክፈልጥ ጀሚረ ማለት እዩ። ሕጂ ግን ደሓን ተመስገን እግዚኣብሔር ዝዛረብ ኣለኹ ከማን ሕጂ። እንታይ ዝመስል እቲ ሕክምና ክትገብርዮ ዝጸናሕኪ ምስ ወጻኢታቱ እንታይ ይመስል? ዋ፣ ወጻኢታቱ ደኣ ክብድ በለ እዩ። ግን እንዳተሓጸብኩ ስጋዕ ሕጂ መጻንሒ እውን ኣሎ ማለት እዩ። ኣብ ሰሙን ክልተ ግዜ እንዳተሓጸብኩ መጻንሒ ገብሩለይ ኣለዉ ማለት እዩ። ምስ ዓቕሙ እኳ ይመጣጠንን እንድዩ፣ ክብድ በለ እዩ። ግን እንዳሓፀቡ ድዮም እንዳበሉ ስጋዕ ሕጂ ኣፃኒሖምን ኣለዉ ማለት እዩ። ብዝያዳ ግን ሕጂ ንደገ ሕክምና ክሽፍኖ እኳ ኣይክእልን እንድየ፣ ክብድ በለ እዩ እቲ ወፃኢታቱ። ምኽንያቱ ስጋዕ ሕጂ ብስድራ ቤት ኣቦይ ገሊአ ክካየድ ፀኒሐ ማለት እዩ። ማለት ዝኾነ ኣታዊ ስጋዕ ሕጂ ኮፍ ኢለ ስለ ዘለኹ ማለት እዩ። ክብድ በለ እዩ እቲ ወፃኢታቱ። ካብ ህዝበይ እየ ክፅበ ማለት እዩ። ስጋብ ሕጂ ካታተር ገይረ እየ ድኸይድ ማለት እዩ። ሽንቲ ካልኣይ ተወሳኺ ከዓ እቲ ናይ መሕፀቢ ካኑላ ማለት እዩ። እንዳተጓዓዝኩ ከለኹ ምርጋእ ደም ስለ ዘጋጠመ ከም ብሓድሽ ማለት እዩ ናብዚ ሓደ እግረይ ተሰጋጊሩ፣ እዚ ሓደ እግረይ ረኽሲ ገይሩ ማለት እዩ። ተወሳኺ ተምላስ ብኣፈይ ከምኡውን ኣፍንጫይን ብኣፈይን ደም ይኸይድ ማለት እዩ። ምግቢ ዝበላዕክሉ እውን ከምኡ ኣይቆፃፀሩን፣ ተምላስ ይኸይድ ማለት እዩ። ክልቲኡ ፍሊተይ ካብ ስራሕ ወፃኢ ስለ ዝኾነ ኩላኻ ህዝቢ ኤርትራ በብዓቕምኻ ክትሕግዘኒ እምሕፀን ማለት እዩ። ሕራይ ክቡራት ተዓዘብትና፣ ምናልባት ገዲም ተፃዋቲት ኣስሊ ገዳም ከምዚ ክትዕዘብዋ ዝፀናሕኩም፣ ምናልባት ምስቲ ቃንዛ፣ ምስቲ ዘለዎ ናይ ሕማም ክብደት፣ ምናልባት እቲ ዝደለየቶ መልእኽቲ ከተመሓላልፍ ኣዝዩ ስለ ዝኸበደ፣ ምስቲ ቃንዛ እውን ኣብ ግምት ኣእቲኻ ማለት እዩ። ስለዚ እቲ ፀገም ግን ከቢድ ፀገም ከም ዘለዋ ካብቲ ኣዘራርባ ወይ ከዓ ካብቲ ዝወሰድኩሞ ሓበሬታ ተስፋ ይገብር እሞ፣ ካባኹም ዝድለ ሼር፣ ከምኡውን ዘይሰምዐ ሰብ ከዓ ላይክ፣ ሼር እናበልኩም ሓገዝኩም ክተበርክቱ በዚ ኣጋጣሚ ንፅውዕ ደጋጊምና። ስለዚ እቲ ናታ ጉዕዞ ናይ ህይወት ምናልባት ክፅብቕ እንተኾይኑ ናይ ኩሉ ኣበርክቶ ኩሉ ከሎ እዩ ዝበለፀ። ምናልባት ሓደ ቆልዓ ሒዛ እያ ትኸይድ ዘላ፣ ምናልባት ኣብ ስራሕ ናይ መንግስቲ እናሰርሐት እያ እውን ትኸይድ ዘላ። ካብ ስድራ ቤታ እናተኣለየት ከ ከምዚ ገይራ ንዘጋጢማ ዘሎ ነገር ክትብድሆ ኢልካ ዘይሕሰብ እዩ። ስለዚ ሕብረተሰብና ወይ ከዓ እቲ ቤተሰብ ናይ ስፖርትን ካልእን ተዓዘብትን ከ ኣብዚ ኣበርክቶኹም ክትገብሩ ደጊምና ደጋጊምና ንፅውዕ። ከም ትገብርዎ ከዓ እሙንተና ልዑል እዩ። ስለዚ ምስ ኣስሊ ዝፀንሐና ዕላል እዚ ይመስል። ምናልባት ኣብቲ ጉዕዞ ናይ ህይወታ ክትከዶ ዝፀንሐት ናይ ማሕበራዊ ሽግር ፀገማት፣ ምስቲ ገና ኣብ ሕክምና ትመላለሶ ካብ ጎና ዘይተፈልያ መሳርሕታ፣ መፃውትታ፣ መተዓልልታ፣ ስድራ ቤታ እውን ብዙሓት ኣለዉ። ገለ ኣብቲ ቀፃሊ ጉዕዞ ናይ ህይወታ ኣብቲ ክትጋጠማ ዝፀንሐ ፀገማት ናይ ጥዕና እውን ኣብ ጎና ከይተፈልያ ነዊሕ ጉዕዞ ዝተጓዓዛ ገዳይም ተፃወቲ ኩዕሶ እግሪ ምሳይ ኣብ ጥቓይ ኣለዋ። ምስአን ብዛዕባ እንታይ ይመስል ሓበሬታ ኣብኣን ዘለዋ ትዕዝብቲ፣ ብዛዕባ ዘሎ ፀገማት እንታይ ይመስል ካብ ምስአን ሕፅር ዝበለ ዕላል ክንዕልል ኢና። ሰናይ ምክትታል፣ ምክትታል ኣይተቋርፁ። ንኣስሊ ገዳም ኣነ ክፈልጣ ከለኹ ኣብ 2000 ዓመተ ምህረት ዝነበረ ፀወታታት ዝነበረ ማለት እዩ። ኣስሊ ገዳም ቀላል ተፃዋቲት ኣይነበረትን። ኣብ 14ን 15ን ዝነበረ ናይ ሚኒስትርታት ትምህርቲ ዝነበረ፣ ካብኡ ናይ ብምሉአን ጁኒየራት ዝነበረ ናይ ቤት ትምህርቲ ምርጫታት ተኻይዱ ኣብ 2000 ዓመተ ምህረት ንሃገር ወኪላ ኣብ ስካንዲኔቭያ ዝተፃወተት እያ ማለት እዩ። ኣብ ብድሕሪኡ ዝነበረ ንሕና፣ ኣነ ከም ልደታ ኣብ ካልእ ጋንታ፣ እሳ ኣብ ናይ በዓል ተመስገን ቸንትሮን መምህር ሙሳ ዝግን ዝነበረ ጋንታ ናትና እንዳተሳተፈት፣ ንሕና ኣብ ካልእ ጋንታ ከም መፃወትን ከም መሓዙት ስድራ ስፖርትን ኮይና ኣብ ከምዚ ግዜ እዚ ንኣስሊ ፈልጣ ማለት እዩ። ኣስሊ እዚ ሕማም እዚ ከጋጥም ከሎ እኮ ኣብ ቅድሚ ክልተ ወርሒ ዝነበረ ማሕበር ገዳይም ደቂ ኣንስትዮ ኤርትራ ኣብ ተጠርኒፍናሉ ዝነበርና ኩነታት፣ ምኽንያቱ ኣስሊ ጎያይት፣ ፃዕራም፣ ኣላይት ስድራ ኩሉ ከም ዝነበረት ኢና ንፈልጥ። ኣብታ ናይ ረቡዕ ንራኸበላ ማሕበር ገዳይም ደቂ ኣንስትዮ ግን ኣስሊ ከምዚ ኢላስ ኦሮታ ኣትያ ኣላ ምስ ተባህለ፣ ኣብ መንጎ እቲ ፀወታ ኮሊፍካ፣ ኣብ እዚ ኣጋጣሚ እዚ ከመስግና ድደሊ ራሄል ዘርኣጽዮን ዓንሰባ ማለት እዩ። ያላ ንዓና ኢልካ ማንኪና ተጠርኒፉ፣ እቲ ስፖርታዊ ንኦሮታ ተጠርኒፉ ከይዱ ማለት እዩ። እቲ ሕማም ስጋብ ከምዚ ድበፅሕ ኣይመሰለናን። ዳሕር ግን ክልተ ኩሊት ናይ ኣስሊ ካብ ስራሕ ወፃኢ ኮይኑ ኣሎ ምስ ተባህለ፣ እንዴ ኣስሊ ኣብቲ ናይ ቀደም ዝነበረቶ ጉያኣን ኣብዚ ሕጂ ኣብ ዓራት ኮፍ ኢላ ክሪኣ እንከለኹ ከም መፃወተይ ከም መሰታይ ዝተሰማዓኒ ብዙሕ ስታይ ወሰን የብሉን። ኣምላኽ ከኣ ምሕረት ሂቡ፣ ምሕረት ኣዚዙ ኣብቲ ዝነበረቶ ህይወት ጎያይትን ኣድማዒትን ክትከውን ጸሎት ናይ ኩሉ ስፖርታዊ ማለት እዩ። ሕጂ እቲ ቃንዛ ዝያዳ ባዕላ ወርሒ ክልተ፣ ኣርባዕተ ወርሒ ገይሩ ኣሎ እዚ ሕማም እዚ ምስኣ። እቲ ኣርባዕተ ወርሒ ክትጽውዖ ከለኻ ሓጺር ክኸውን ይኽእል እዩ። ኣብቲ ውሽጣዊ ዘሎ ቃንዛ ናታ ግን እቲ ዝኸበደ ቃንዛ እዩ ማለት እዩ። ቀሊል ሕማም ኣይኮነን። ክልተ ኩሊት ከምዚ ኮይኑ ተባሂሉስ ኣስሊ ከመይ ኣላ ክትብል ጸኒሕካ፣ ገለ ናይ ረኽሲ ጸገማት ኣጓኒፍዋ ኣሎ። ስጋብ ብኣፋን ኣፍንጫኣን ደም ድወጸሉ፣ ኣብ ናይ ረስኒ ኩነታት፣ ወላ ኣብቲ ተምላስ ዝብልዎ ውጽኣት ንባዕሉ። እዚ ኩሉ ኣጠቓሊሉስ እቲ ክልተ ኩሊት ክበሃል ዝጸንሐስ ኣብዚ ኣብ ናይ ካልእ ዓይነት ሕማም ጸገማትሲ ኣቢሉላ ኣሎ። ኣእጋራ ከምዚ ክንሪኦ ዝጸናሕና ከኣኒ ሕበጥ ገይሩ ኣሎ። ሕጂ እቲ ቃንዛ ኣሎ፣ እቲ ሕማም እንዳገደደ መጽእ ኣሎ። ሕጂ እቲ ኣርባዕተ ወርሒ ሓጺር ክኸውን ይኽእል እምበር፣ እቲ ቃንዛን እቲ ሕማምን ግን መመሊሱ እዩ እንዳገደደ ዝኸይድ ዘሎ። ኣብዚ ናይ ኣስሊ ሕማም ሕጂ ኣብቲ ከቢድሉ ዘሎ ኩነታት ኢና በጺሕና ዘለና። ሕጂ ኣብ ናይ ውሽጢ ኤርትራ ዘሎ ማሕበር ስፖርታዊ ስድራ ቤት ስፖርታዊ ዝበሃል፣ በዚ ኣጋጣሚ እዚ ማሕበር ደቂ ኣንስትዮ ኤርትራ ብዝገብርኦ ዘለዋ ጎስጓሳት፣ ብዝገብርኦ ዘለዋ ምጉያይ፣ ኣብ ውሽጢ ኤርትራ ዘለዉ ስፖርታውያን ማለት እዩ፣ ናይ ሓገዝ ዕድመ ኣውጺኻ፣ ኣብተን ብምልኣት ማሕበራት ገዳይም ኣለዉ ብዙሓት፣ ሓደ ልቢ፣ ሓደ ባህግና፣ እዚኦም ብምልኦም ኣብ ኩሎም እቲ ወረቓቕቲ ናይ ሓገዝ ምሳና መጻወትና መጓየይትና ኣስሊ ከምዚ ጸገም ኣጓኒፍዋ ስለ ዘሎ ሓገዝኩም ኢልና በቲ ማሕበር ገዳይም ደቂ ኣንስትዮ እዚ መደብ እዚ ወጺኡ ተዘርጊሑ ኣሎ። ኣብ ናይ ካልእ ኸኣ ኩሉ ህዝቢ ኤርትራ ማለት እዩ። ግበሩ ኢልካዮም ደይኮንካ ከይበልካዮም ዝገብር ህዝቢ ኤርትራ ኣለና። ኣባላት ስድራ ቤት ስፖርት ኤርትራ ከኣኒ ኣብ ደገ ዘለዉ፣ ብምሉእ ማሕበራት ህዝቢ ኤርትራ ዘበለ ኩሉ ነዚ ተሰኪማቶ ዘላ ሕማም ሓፍትና ኣስሊ ገዳም ንኽሕክሙ ሓገዞም ንኸበርክቱ ብልዑል ምንዮት ለበዋይ የሕልፍ። ኣቐዲመ ኸኣ ከም ንገብሮ ንኣምን ኢና እሞ የቐንየልና ንብል ማለት እዩ። ዝተረፈ በቃ እሱ እዩ። በቃ ነቲ ህዝቢ ኤርትራ ንስድራኣ ትብዓት ክገብሩ፣ ንኣስሊ ድማ ኣጆኺ ይብላ ከም ልደታ፣ ብዓቢኡ እቲ ምሕረት ናይ ኣምላኽ እሞ ምሕረት ሂቡ ኣብ ዝመጽእ ዘሎ ጥዕናኣ ኣብ ጎንና ኮይና ክትጎይን ምሳና ክትሳተፍን ከኣ ምሉእ ምንዮተይ ይገልጸላ። ኣምላኽ ምሕረት ኣውርደላ ማለት። ምስ ኣስሊ ኣብ ስካንዲኔቭያ 2000 ዓመተ ምህረት ተጠርኒፋ ብናይ ትምህርቲ ክትከይድ ከላ ይሰምዕ ነይረ። ደሓር ግን ሌላና ኣብ ናይ ሞሳዝጊ ምስ መጸት እየ ዝያዳ ንኣስሊ ሽዑ ድፈልጣ። ብድሕሪኡ ኣነ ካብ ስፖርት ዓለም ምስ ወጻኹ፣ ብድሕሪኡ ኦልሞስት ድሕሪ 2002 ወዲኤ ክወጽእ ከለኹ ኣነ፣ ድሕሪ ሰለስተ ኣርባዕተ ዓመት ናብታ ጋንታ ማለት እዩ፣ ሽዑ ከም ምክትታል ደቂ ኣንስትዮ ኮይነ መጽየ ነይረ ማለት እዩ። ሽዑ ንኣስሊ ኣብኡ እየ ዝያዳ ድፈልጣ ማለት እዩ። ኣስሊ ክትጎይ፣ ክትጻወት ከላ እየ ድፈልጣ። ኣስሊ ኣብዚ ሕጂ እዋን ተደኒሳ ኣብ ዓራት ክሪኣ ከለኹ፣ ኣስሊ ንድሕሪት ተመሊሰ ናይ ድሕሪት እየ ድዝክር እምበር ናይ ሕጂ ኣይኮንኩን ድዝክር። ከምዚ ክትከውን እያ ኢሉ እውን ዝተጸበያ ሰብ ኣይነበረን ንኣስሊ። ግን ሕማም ኩሉ ሻዕ ድቦላ እዩ ድወርደካ። ብዝኾነ ኮይኑ ግን ኣስሊ ካብቲ ዝነበረቶ ክትጎይ፣ ክትዘልል፣ ምስ ሰባ ኮይና ተጠርኒፋ ማሕበራዊ ህይወታ ከተማልእ እየ ዝደሊ። ኩሉ ሻዕ ካብ ንሱ እየ ኣብቲ መጀመርታ እዋን ሓሚማትሉ። ኣስሊ ኣብቲ ናይ ምትእኽኻብ ደለና ናይ ገዳይም ኩሉ ሻዕ ናይ ረቡዕ ረቡዕ ኣስሊ ሓሚማ ኣላ። ኣስሊ ትመጽእ እንድያ ናብዚ ስፖርት ናብዚ ናይ ገዳይምስ ኣስሊ ጠፊኣ ተባሂሉ ምስ ተለዓለ፣ ኣስሊ እኮ ሓሚማ ሆስፒታል ኦሮታ እያ ኣትያ ደላ ምስ ተባሃለ ኣብቲ ሰዓት እቲ እንታይ ኢኽን ትብላ ደለኽን? ኩላትና ኢና ሽዑ ሰንቢድና። ብርግጽ ከምዚ ልደታ ክትብሎ ዝጸንሐት ራሄል ሽዑ ጠርኒፋ ብሓንሳብ ማኪና ጌርና ከይድና ማለት እዩ። ኦሮታ ምስ ረኣናያ ኩላትና ኢና ሰንቢድና። ሽዑ ከማን ኣብቲ ሰዓት እቲ ቁሩብ ሃለዋታ ፈሊጣስ ናይ ሰላምታ ናይ ገጽ እያ ሂባትና። ኣይተጸበናዮን ኩሉ ነገር፣ ንዓና እውን ኩሉ ነገር ሃንደበት እዩ ኮይኑና። ብዝኾነ ኮይኑ ግን ሽዑ ርኢናያ ኣብቲ ሰዓት እቲ ስጋብ እዚ ሕጂ ሰዓት እውን እቲ ምክትታል ኣይገደፍናዮን ማለት እዩ። መቸም ኣብ ትሕቲ ፈጣሪ ኩሉ ክንገብሮ ዝግብኣና ንሕና ሓገዝ ካልእ ደይኮነ ንኣምላኽ ኢና ጸሎትና ነብጽሕ መጀመርታ፣ ከምኡ ድማ ኣብ ውሽጥን ኣብ ደገን ዘሎ ኩሉ ኤርትራዊ ተሓጋጊዙ ኣስሊ ናብቲ ዝነበረቶ ንቡር ጥዕናኣ ክትምለስ ሓገዝ ኣይፈለየና እየ ድብል። መጀመርታ ዝነበረቶ ሃለዋታ ኣይትፈልጥን እያ ነይራ። ደሓር ንሕና ዝኸድናሉ ሰዓት ግን ኣትሊስት ብዓራት ኮይና ከማንሲ ምልክት ሂባትና ማለት እዩ። ሽዑስ ደሓን ኮይና ኣብቲ ሆስፒታል ኣብ ቤት ገዳም ምስ ረኸብናዮም ኣቦኣ ማለት እዩ። ደሓን እያ ሕጂ ደኣ ቁሩብ እኳ ትንፋስ ዘሪኣ ካብቲ ሃለዋት ኣጥፊኣቶ ዝነበረሲ ሕጂ ደኣ ኣለልያትክን ከማን ትርእየክን ኣላ ምስ በለና ብጣዕሚ ኢና ሽዑ ስጋብ ከምኡ ድያ ኮይና ኢልና ኢና ሰንቢድና። ግና ሕጂ ብዚ ሕጂ እዋን ኮይነ ክሪኣ ከለኹ ኣስሊ ግን እቲ ሕማምስ እንዳበርትዐ ዳ እዩ ከይዱ እምበር እንዳጎደለ ኣይከደን። ክልተ ኩሊታ ፌል ኮይኑ ምስኡ ኣካታተር ገይራ እያ ትሸይን ደላ። ካብ ሓደ እግራ ናብቲ ሓደ እግራ እውን ብሰንኪ ናቱ ረኽሲ እውን እቲ ሓደ ሓቢጡ፣ ከምኡ ከዓ በፍንጫኣ ይኹን ብኣፋ ተምላስ፣ ውፅኣት፣ ረስኒ ኩሉ ነገር ዝበርቲዕዋ ንምዝራብ ከማን ትበቅዕ ሰብ የላን። ደው ኢላ ክንሪኣ ከለና ክትዛረብ ከላን በበይኑ እዩ። ስለዚ ኣስሊ ናብቲ ንቡር ጥዕና ክትምለስ ጥራሕ እየ ኣነ ዝምሕፀን ዝደልን ኣብ ትሕቲ ፈጣሪ ማለት እዩ። ስጋብ ሕጂ ኣስሊ ብናይ ስድራ ቤታ ወፃኢ እያ ክትከይድ ፀኒሓ። እቲ ስድራ እውን ስጋብ እዚ ሕጂ ሰዓት ዓቕሙ ከበርክት ፀኒሑ እዩ። ካብ ሕጂ ንንዮ ግን ኩሉ ነገር ካብ ዓቕሙ ንላዕሊ ስለ ዝኾኖ፣ ከምኡ ድማ ንሕክምና ከዓ ቦርድ ተባሂላ ልዕሊ ዓቕሚ ስለ ዝኾነ፣ ኩሉ ኣብ ውሽጥን ኣብ ወፃእን ዘሎ ህዝቢ ኤርትራ ተሓጋጋዚ እዩ። 50 ለሚን ንሓደ ሰብ ሸኽሚ እያ፣ ንብዙሓት ግን ሸርያ ሓገዝ እያ። ስለዚ ኣብ ውሽጥን ኣብ ወፃእን ዘሎ ሰብ ኩሉ ነገር፣ ብፍላይ ከዓ ስፖርታዊ ኩሉ ኣብዚ ውሽጢ ዘሎ ኣብ ወፃእ ዘሎ ሓገዝኩም ኣይፈለየና እየ ዝብል። ከም ዘይፍለየና ይፈልጥ እየ፣ ምኽንያቱ እዚ ህዝብና ተሓጋጋዚ እዩ። ካልእ ተተረፈ እውን ዓቕሙ ሼር ናይ ምግባር፣ ኮመንት፣ ላይክ ኣብ ኩሉ ነገር ናይ ምግባር ዓቕሚ ዘለዎ ስለ ዝኾነ ሓገዝኩም ኣይፈለየና። ብዘለኹሞ ውሽጥን ወፃእን ዘለኹም ኤርትራውያን ኣሕዋትና፣ ከምኡ ድማ ገዳይም ተፃወተት ስፖርታውያን ሓገዝ ንኣስሊ ገዳም በብዓቕምና ነበርክተላ እየ ድብል። ኣምላኽ ንኣስሊ ሙሉእ ጥዕና ክህባ፣ ከም ቀደማ ክትጎይ ክትዘልል እሞ ተሓኪማ ብሰላም ክትመፅእ ተስፋ ይገብር ኣነ። ኣይ ሆፕ ከዓ ናይ ፈጣሪ ኣምላኽ ከዓ ኩሉ ብኢዱ እዩ እሞ ሙሉእ ምሕረት ክገብረላ እየ ደሊ። ምስ ኣስሊ ካብ ጋንታና ዝመፀትሉ ካብ 2004 ማለት እዩ። ቅድሚኡ ኣብ 2000 ምስ ስካንዲኔቭያ ተጠርኒፋ ሃገር ወኪላ ገሻ ነይራ። ካብኡ ምስ ተመልሳ ኣብ ጋንታና ተጠርኒፋ ማለት እዩ። ጋንታናትና ምስ ኣስሊ ካብ ሽዑ ኢና ንፋለጥ። ኣስሊ ንፍዕቲ ተፃዋቲት እያ ነይራ ኣብ ጋንታና ማለት እዩ። ኣብ ሽዑ ክዝክራ ከለኹ ትጎይ፣ ትስሕቕ፣ ተፃዋቲት ገለ እያ ነይራ። ሕጂ ከምዚ ኢላ ክትሪኣ ከለኻ ብጣዕሚ እዩ ዘሰንብደካ። መጀመርታ ክንሰምዕ ከለና ኣጋጣሚ ኩልና ብስታድየም ኢና ነይርና። እዛ ናይ ገዳይም ፀወታ ምስ ተሰርዐ ኣስሊ ስለምንታይ ዘይመፀት ደውላላ ምስ ተባሃልና፣ ሓደ ጥቓና ነይሩ ወዲ ገዛውታ ኣስሊ ከምዚ ኮይና ኣላ ምስ በለና ኣዚና ኢና ሰንቢድና ማለት እዩ። ሽዑ ድሓር ተጓዒና ናብ ሆስፒታል ምስ ከድና ኣቦኣ ረኺብናዮ። ኣብ ደሓን ኩነታት ፀኒሓትና ሽዑ ማለት እዩ። ሕጂ ኣብ ሰሙን ክልተ ግዜ እያ ትሕፀብ ዘላ ማለት እዩ። ግን ብዓብዩ ንደገ ሕክምና ተባሂላ ስለ ዘላ ኩሉ ስፖርታዊ ማለት እዩ ሓገዙ ከበርክተላ። ኣስሊ ናይ ብሓቂ ካብቶም ደቀይ ዝበለፀት ቆልዓ እያ ነይራ። ብኩሉ እንትና ብጠባያ ይኹን ብስነ ኣእምራዋ ይኹን ምስ ሰብ ዘለዋ ርክብ ይኹን ፍልይቲ ቆልዓ እያ ነይራ። ኣብ ትምህርታ ንፍዕቲ፣ ስፖርታዊት፣ ተደናጋፂት፣ ፈታዊት ሰብ እያ። እቲ ቀደም ንሕጂ ክንሪኦ ከለኻ ናይ ብሓቂ ኩሉ ግዜ እግዚኣብሄር ኣይትሕመኒን ኢኻ ይብልኒ ኣይበሃልኒ። ኮይኑ ግን ኩሉ ግዜ ኣስሊ ናይ ብሓቂ ኣብ ዘለቶ ሕማቕ እያ ዘላ። 4 ወርሒ ሙሉእ ኣብ ሆስፒታል ለይትን መዓልትን መርፍእን ከኒናን እንዳወሰደ ብዘይ ዕርፊ እሞ ብዘይ መግቢ ኣብ ሕማቕ ኩነታት በፂሓ። ናይ ብሓቂ እቲ ሕማቕ ኣጋጢሙ ኣብ ግዜ ንእስነታ። ኣብዚ እዋን እዚኣ ክትጎይ፣ ክትወልድ፣ ክስስን ዝግባእ ዕድል ኣይረኸበትን። ኮይኑ ግን ንእግዚኣብሄር ኣይትሕመንን እዩ ስለ ዘይበሃል በዚ ትገብሮ ዘለኹም ሓገዛት እግዚኣብሄር ተሓወሶ። ኣነ ናይ ብሓቂ እዛ ቆልዓ እዚኣ ማንም ሕብረተሰብ ዓለም ይኹን ስፖርታዊ ይኹን ነዛ ቆልዓ እዚኣ ነታ ንእስነታ ርእዩ ዘሎ ሓገዝ ክገብረላ ኣነ ሓደራ እየ ዝብል። ምኽንያቱ ዓቕሚ የለን፣ ንስኹም ዘይትፈልጡ የለን፣ ናይ መንግስቲ ሰራሕተኛ ኣነን ስድራ ቤተይን ትሪእዎ ኣለኹም ኣለ ልዕሊ 12 ሰብ ኣብዚ ገዛ ዝኣሊ። ንሳ ከማን ሓጋዚት እያ ነይራ። ሕጂ ግን እቲ ሓገዝ ከማን የለን። እሞ ኣብ ICU እናደቀሰት ብዝኸበረ ዋጋ ኢና ክንሕክማ ጸኒሕና። ስለዚ ግን ዋእ ንሰብ እንታይ ኢኻ ትብሎ? እቲ ግዜ እምበኣር ሓያል እንድዩ። ግዜኡ ርኢኻ ሕለበኒ ትብል ጓላም ነቲ ግዜ ነዚ ሕብረተሰብ ዓለምን እዚ ሕብረተሰብ ኤርትራን ወፃእን ደገን ዘሎ ነዛ ቆልዓ እዚኣ ናብታ ንእስነታ ክትምለስ ክትጎዪ፣ ብዞም ብጾታ ኣብታ ዝነበረታ ስፖርታ ክትምለስ ኩሉ ሓገዙ ከበርክተልና ሓደራ እየ ዝብል። ከም ካብ ብጣዕሚ የቐንየልና። ብዝያዳ ኣነ ኸኣ እዘን መጻወትታ ካብ ግዜ ሕማም 4 ወርሒ እናተመላለሳ ገንዘበን ነብሰን ከየዕርፋ ክሳብ እዛ እዋን እዚኣ ናይ ብሓቂ ብዙሕ ኣበርክቶ ገይረን እየ እሞ ብእግዚኣብሄር ኢደን ይፈደያ እየ ዝብል። እወ፣ ሓካይም ሕጂ እንታይ እዮም ዝብሉ? መጀመርታ ሃንደበታዊ እንድዩ፣ ብብሽክለታ እንዳኸደ ቀጥታ ኤመርጀንሲ ኣትያ። ቅድሚ ሕጂ ርእሰይ ኢላ ኣይትፈልጥን እያ። ሓንቲ መዓልቲ ኣብ ዓራት ደቂሳ ኣይትፈልጥን እያ። ሕጂ ግን ናይ ብሓቂ ሃንደበት ምስ ወደቐት ኩሉ ንዓና ኣሰንቢዱና። ሆስፒታል ኣትያ፣ ሆስፒታል ምስ ኣተወት ከዓ ሕማቕ እያ ነይራ፣ ሕማቕ። ዳርጋ ሞይታ ኣነ ሓደ እዋን ድብኸኩሉ መዓልቲ ኣሎ። ዓይና ገልቢጣ ዓፍራ ንዓፍራ ኮይኑ 4 ሰዓት ሃለዋታ ጠፊኡ። በቃ ሞይታ ኢልና ቀቢፅና። ኩሉ ግዜ ግን ናይ ብሓቂ እዞም ሓካይም ናይ ኤርትራ ኣነ ዘመስግኖም ተጓይዮም ዓቢ ምስ ንእሽቶም ዳርጋ ኣብቲ ናይ ቁሩብ ሃለዋታ ኣብቲ ናይ ምዝራብ ዋላ ከም ቀደም ኣይትጉየ ዋላ ከም ቀደም ኣይትዛረብ እምበሪ ቁሩብ ድሕነት ረኺባ። ሕጂ ግን እንዳሓሸ እንዳሓሸ ክንዲ ዝመፅእ ቀጥታ ኩሊት ሞር ፕሮቲን ስለ ዘለዎ ካብ ዓቕሚ ንላዕሊ ስለ ዝውንጭፍ ኣብዚ ዓቕሚ ኣይኮነን እቲ ናህና ሆስፒታል። ስለዚ ብዝተኻእለኪ መጠን ንስኺ ክሳዕ እቲ ኣብቲ ንቡር ናይ ኩሊት ትምለሲ ዳያሊሲስ ክትገብሪ ኣብ ሰሙን ክልተ ግዜ እያ ትሕፀብ፣ ሰኑይን ሓሙስን። 4 ሰዓት 4 ሰዓት ትሕፀብ። ካብኡ ምስ መፀካ ትደክም። መግቢ ትበልዕን እያ፣ ተምላስ ኣሎ፣ ውፅኣት ኣሎ፣ ድኻም ኣሎ። ስራሕና ገዲፍና ኣነ 4 ወርሒ ሕጂ ካብ ስራሕ ዓለም ተፈልየ ምሸትን ንግሆን ምሳይ ትጓዓዝ መኪና እየ ነፍሰይ። ስለዚ ቀደምን ሕጅን ሕማቕ ስለ ዘላ ሕጂ ኸዓ እግዚኣብሄር ተሓዊስዎ ደገ ከይዳ ሜዲካል ቦርድ ወዲኦምላ እዮም። ምክንያቱ በዚ ዘለኪ ሞያ ንዓኺ ኣብ ቅድሜኺ ዝፀንሐ የለን፣ ብርቱዕ ሕማም እኳ ስለ ዘለክኒ ቦርድ ዝኸልክል የለን ተባሂሉ ወሲኖምላ እዮም። ፅቡቕ። ንሕና እንታይ ኢና ክንብል? ከም ዝበልካ ኤርትራዊ ለዋህ እዩ፣ ኤርትራዊ ለጋስ እዩ፣ ኤርትራዊ ብሓዉ ሕቡን እዩ። እንኳን ሓሚሙ ብኣካል ከሎ ከማን ረዳእን ተሓጋጋዛይን እዩ እሞ ኩሉ ኣብ ዓለም ዘሎ ኤርትራዊ ውሽጥን ወፃእን ነዛ ቆልዓ ኣብዚ ደረጃ ዕድመ ንእስነታ ዘጋጢሞ ዘሎ ሕማም ብዝከኣሎም ዓቕሚ ኣበርክቶ ክገብሩልና ሓደራ ብል። መጀመርያ ሽመይ ኣስማይት ነጋሽ ይበሃል። ምስ ኣስሊ ገዳም ከኣ ሌላና ካብ ናይ ጁኒየር ዝነበርናዮን ናይ ኤለመንታሪ ዝነበርናዮን ብሓንሳብ ኢና ንመሃር ኔርና። ኩዕሶ እውን ብሓንሳብ ንጻወት ኔርና። ኣብቲ ሽዑ እዋን እውን ንኤርትራ ወኪልና ናብ ዴንማርክ ኬድና ንጻወተሉ ዝነበርና ግዜ ኣዝያ ንጥፍቲ ንፍዕቲ ተጻዋቲት፣ ብንጥፈት ብጉያ ብኩሉ ኣዝያ ብልጽቲ ከም ዝነበረትን ብዙሕ ኣበርክቶ ከም ዝገበረትን ዝዝከር ኮይኑ፣ ኣብዚ ሕጂ እዋን ግን ኣስሊ ብዘጋጠማ ናይ ኮላሊት ፌይል ምግባር ቦርድ ተባሂላ ንደገ ክትሕከም ክትከይድ ተፈቒዱላ ክነሱ ግን እቲ ዝሕተት ዘሎ ዓይነት ገንዘብ ልዕሊ ዓቕሚ ኮይኑ ስለ ዘሎ ንኹልኹም ነዚ ቪድዮ ትከታተሉ ትርእዩ ዘለኹም ኣብ ወፃኢ ሃገር ትርከቡ ኩልኹም ኤርትራውያን ኣሕዋትናን ከምኡ እውን ብዝያዳ ስፖርታውያን ዓዓቕምኹም ክትሕግዙ እሞ ነቲ ተተሚኑ ዘሎ ገንዘብ ሸፊንኩም ድማ ብሰላም ብጥዕናኣ ተመሊሳ ከምቲ ቅድም ዝነበረቶ ክትጎይን ክትነጥፍን ክትሕግዝዋ ምትሕብባርኩም ብትሕትና ይሓትት። ንኹሉ እትገብሩልና ምትሕብባር ከኣ እግዚኣብሔር ዕጽፊ ገይሩ ክመልሰልኩም፣ ከም እትገብርዎ ዘበለ ኩሉ ከኣ ነመስግነኩም። ሰላም ሰላም መላእ ኩልኹም ኤርትራውያን ኣሕዋተይ ኣብ መላእ ዓለም ትርከቡ፣ ብፍላይ ድማ ስፖርታውያን፣ ሓፍትኹም ሰላም ሰመረ እየ። ሎማዓንቲ ብፍልይ ዝበለ ጉዳይ መፂአኩም ኣለኹ። ሓፍትና ኣስሊ ገዳም ብሃንደበታዊ ዘጓነፋ ሕማም ክልተ ኮላሊታ ካብ ስራሕ ወፃኢ ስለ ዝኾና፣ እቲ ደገ ከይዳ ክትሕከም፣ እቲ መሐከሚ ካብ ዓቕማ ንላዕሊ ስለ ዝኾነ፣ ኩልኹም ኤርትራውያን ኣሕዋተይ በብዓቕምኹም ክትሕግዙና ብትሕትና ይላቦ። ንትገብሩልና ምትሕግጋዝ ኣቐዲመ የመስግን። የቐንየለይ። ሰላም ኩላትኩም ኣሕዋትና፣ ስመይ ኣሌክሳንደር ተስፋ ይበሃል። ሎሚ ብምኽንያት ሓገዝ እየ ናባኹም ናብ መስኮት ተቐልቂለ ዘለኹ። ሓፍትና ኣስሊ ገዳም ተጻዋቲት ኩዕሶ እግሪ ነበር። ከም ዝፍለጥ ኣስሊ ንዞባ ንሃገር ወኪላ ኣብ ዝተፈላለየ እዋናት ኩዕሶ ዝተጻወተት ስፖርታዊት እያ። ኣብዚ ሕጂ እዋን ሃንደበታዊ ሕማም ኣብዚ ሓጺር ግዜ ኣጋጢምዋ ብዘሎ ምኽንያት ናይ ሕክምና ዓቕሚ እውን ልዕሊ ዓቕማ ስለ ዝኾና ኩልኹም ኣብ ውሽጥን ኣብ ደገን ዘለኹም ኤርትራውያን፣ ከምቲ ኩሉ ግዜ ንዝተጸገሙ ወገናትና ብምሕጋዝ ትፍለጥሉ ኣብነት፣ ነዛ ሓፍትና እውን ሕክምናዊ ሓገዝ ንኽትገብር ዝከኣለኩም ኣበርክቶ ክትገብሩላን፣ ከምቲ ቀዲምና እንዳጎየየት ንፈልጣን ሕጂ እውን ተመሊሳ ትጎየሉ መንገዲ ክንፈጥረላን፣ በዚ ኣጋጣሚ ንኹላትኩም እላበወኩም፣ ዝከኣለኩም ሓገዝ ክትገብሩላ ድማ ምሉእ ተስፋ ኣለኒ። የቐንየለይ። ሰላም ሰላም፣ ኣብ መላእ ዓለም ትርከቡ ኣሕዋት፣ ምሳኹም ዘለኹ ሓቂ ባህታ እየ። ሎሚ ብናይ ሓገዝ ኣጋጣሚ እየ መጺእኩም ዘለኹ። ሓፍትና ስፖርተኛ ተጻዋቲት ኩዕሶ እግሪ ዞባ ማእከል ዝነበረት ኣስሊ ገዳም ብሃንደበታዊ ሕማም ዘጋጠማ ክልተ ኮላሊታ ካብ ስራሕ ወጻኢ ኮይነን ኣብ ሕማቕ ደረጃ ትርከብ ኣላ። ስለዚ ኩልኹም ገበርቲ ሰናይ ኣብ መላእ ዓለም ትርከቡ ኣሕዋት ስፖርታውያን፣ ነዛ ሓፍትና ካብ ዘላቶ ቃንዛ ክነገላግላ፣ ጽባሕ ካልእ መዓልቲ እያ እሞ፣ ኩላትና ኢደይ ኢድካ ኢልና፣ ከምዚ ኣቦዋት ዝብልዎ፣ 50 ለሚን ንሓደ ሰብ ሰኸም፣ ንብዙሓት ድማ ጨና ከም ዝተባህለ፣ ኩልኹም ኣሕዋት ነዚኣ ቪድዮ ትርእዩ ዘለኹም ኩልኹም ምትሕብባርኩም ኣይፋለየና። ወላ 50 ሳንቲም ትኹን ዓባይ ሓገዝ ስለ ዝኾነት፣ ካብዚ ዘላቶ መከራ ኣውጺናያ፣ ጽባሕ ነዚ ክተዘንትወሉ መታን ናይ ኩላትና ምትሕብባር ይላቦ። ንኹልኹም ትገብሩልና ሓገዝ ብልቢ የመስግን። ንዘውጻእኹሞ ኣምላኽ ብበረኸት ብዓጺፊታ ይተክኣልኩም። ሰሰናዩ። ሕራይ ክቡራት ተዓዘብትና፣ እዚ ዛንታ ወይ ከኣ እቲ ታሪኽ ከምዚ ክሰምዖ ዝጸናሕኩም እዩ። ወላዲ እንታይ ክብል ጸኒሑ፣ መሳርሕታ እንታይ ክብሉ ጸኒሖም፣ ባዕላ እውን፣ በዓልቲ ጸገም እውን እንታይ ክብል ጸኒሓ፣ ኩላህና ከምዚ ክንሰምዖ ዝጸናሕና እዩ። እዚ ጸገማት፣ እዚ ሽግር ከኣ፣ ኣብኣ ወሪዱ ዘሎ ከኣ ጽባሕ ንግሆ ናብ ካልእ ስለ ዝኾነ፣ ነዚ ኣጋጢምዋ ዘሎ ነገራት ከኣ ክንፈትሖ እንድሕር ኮይንና፣ ናብ ዝነበረቶ ክትምለስ ተኾይና፣ ናይ ኩላህና ምትሕግጋዝ፣ ምትእልላይ፣ ምርእኣይ ከም ዘድሊ ንዓኹም ሓበሬታ ዘድልየኩም ኣይኮነን። ስለዚ ካብ ዝወረደ ሓሳብን ካብ ዝተሰደ መልእኽትን ግምት ጌርኩም ንገዲም ተጻዋቲት ኣስሊ ገዳም እቲ ዘድሊ ሓገዝ ንክትገብሩላ ምሕጽንታናን ለበዋን እሞ፣ በዚ ኣብ ታሕቲ ጠቒስናዮ ዘለና ኣድራሻ ሓገዝኩም፣ ሞራል፣ ንዋት፣ ብዝተፈላለየ ነገር ክትሕግዙ ትደልዩ፣ በዚ ስዒቡ ዘሎ ኣድራሻ ሓገዝኩም ክተበርክቱ ለበዋና ነቕርብ፣ ምሕጽንታና ከኣ ነመሓላልፍ። ከምቲ ፈጣሪ ዝፈጠረ ከኣ ነቲ ዘጋጠመ ነገራት ከኣ ብምሕረት ወይ ከኣ ብጥዕና ክመልሶ ከኣ ተስፋና እዩ እሞ፣ ናትኩም ምትሕግጋዝን ሼር፣ ላይክ ምግባር ኣይተርሕቑ። ልዕሊ ኩሉ ንዘይሰምዐ ክሰምዕ፣ ጸገማት ሰሚዑ እዝኑ ኩር ኣቢሉ ኢዱ ዝዝርግሕ፣ ዝተፈላለዩ ገበርቲ ሰናይ ስለ ዘለውን ሼር ካብ ምግባር ኣይትብኮሩ። ንሎሚ ሒዘልኩም ቀሪበ ዝነበርኩም እዚ ይመስል። ነዚ ናይ ሎማዓንቲ ጸገምን ሽግርን ከኣ ጽባሕ ብራህዋን ብሓጎስን ተደቢሱ ከኣ ዳግማይ ክምለሰኩም ተስፋ እገብር። ኣምላኽ ምሕረቱ ይልኣኽ። የቐንየለይ። ሰናይ ቅነ።